ሰላም ሰላም ክቡራን ክቡራት ናይዚ ዩቲዩብ ቻናል ተኸታተልትና፣ ከመይ ትጸንሑ? ነዚ እዋን ዝበልኩም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ሓቢርኩም ጽንሑ። ሻዕብያ ብዛዕባ እቲ ናይ ዝቐረበ እዋን መደረ ቀዳማይ ሚኒስተር ጀነራላትን ምላሽ ሂቡ። በቲ ብሃገራዊ ቴሌቪዥን ዝቐረበ መግለጺ ኤርትራ ንዓና ከም ጸገም ኢትዮጵያ ምርኣይ ብስም ባንዴራ ሉዓላውነት ዝቐረበ ናይ ሓሰኻ ንብዓት እዩ ክብል ገሊጹ። ሓላፊ ስታፍ ሓይልታት ምክልኻል ፊልድ ማርሻል ብርሃኑ ጁላ ብዛዕባ ቀይሕ ባሕሪ ተዳሊኹም ጽንሑ ብምባል ጽኑዕ ትእዛዝ ኣመሓላሊፎም። ካብ ወደብ ባሕሪ ወጻኢ እኳ እንተኾነት ሓይሊ ባሕሪ ተዳሉ ዘላ ኢትዮጵያ ትማሊ እውን ንዋና ቤት ጽሕፈት ሓይሊ ባሕሪ መሪቓ ኣላ። ዓብዪ ግድብ ህዳሴ ድሕሪ መዓልታት ክምረቕ ምዃኑ ተኸቲሉ ኣብ ግብፅን ኣብ ዓለም ዓረብን ሚድያታት ብሰፊሑ ሽፋን ይወሃብ ኣሎ። ክትዓትን ዘተታትን ትንታነታትን ቀጺሉ ኣሎ። ንሕና እውን ኣብ ጸብጻብና ሓዊስና ካብ ዝሓዝናዮም ሓበሬታታት ጌርናዮ ኣለና። እቲ ስምምዕ ወደብ ባሕሪ ኣብ ኣዲስ ኣበባ ዝፈረሙ ነበር ፕሬዚዳንት ሶማሊላንድ ብዛዕባ እቲ ዝርርብ ዘመሓላለፍዎ መልእኽቲ ኣዘራራቢ ኮይኑ ኣሎ። እቶም ነበር ላዕለዎት በዓል ስልጣን ኢትዮጵያ ካብቲ ዝርርብ ወደብ ብምውጻእ ንሶማሊ ኣዕዋቲ ገይርዋ ኣሎ ክብሉ ገሊጾም። ሩስያ ኣብ ልዕሊ ዩክሬን ኣዝዩ ግዙፍ ናይ ኣየር መጥቃዕቲ ኣብቲ ኣብ ማእከል ርእሰ ከተማ ኪየቭ ዝርከብ ናይ መንግስቲ ቤት ጽሕፈት ኣውሪዳ። ፕሬዚዳንት ዘለንስኪ ሎሚ ብልዕሊ 800 ድሮናት 13 ሚሳይላት ተደብዲብና ክብሉ ተዛሪቦም። ክቡራት ተኸታተልትና፣ ብርክት ዝበሉ ሓበሬታ ናብ ዩቲዩብ ምስ ጸዓነ ቀዲሙ መልእኽቲ ወይ ድማ ኖቲፊኬሽን ንኽበጽሐኩም ዜናታት ብእዋኑ ንኽትከታተሉ ነዛ ዩቲዩብ ቻናል እዚኣ ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ፊልድ ማርሻል ናይ መወዳእታ ትእዛዝ ሂቦም። ኣብ ኢትዮጵያ ሓይሊ ባሕሪ ዳግማይ ይውደብ ኣሎ። ምስዚ ተተሓሒዙ ትማሊ ክልተ ምስ ሓይሊ ባሕሪ ዝተኣሳሰሩ ትካላት ተመሪቖም ኣለዉ። ሓደ ኣብ ኣዲስ ኣበባ ክኸውን ከሎ፣ እቲ ካልኣይ ድማ ኣብ ቢሾፍቱ እዩ። ኣብ ኣዲስ ኣበባ ዋና ቤት ጽሕፈት ሓይሊ ባሕሪ ክምረቕ ከሎ፣ ኣብ ቢሾፍቱ ድማ ናይ ኢትዮጵያ ሓይሊ ባሕሪ መሰልጠኒ ማእከል ተመሪቑ ኣሎ። ኣብቲ ናይ ኣዲስ ኣበባ ስነ ስርዓት ምረቓ ዋና ቤት ጽሕፈት ዝተረኸቡ ሓላፊ ስታፍ ሓይልታት ምክልኻል ፊልድ ማርሻል ብርሃኑ ጁላ ብዛዕባ ቀይሕ ባሕሪ ተተሓሒዙ ጽኑዕ ትእዛዝ ዝሃብሉ ኩነታት ተራእዩ ኣሎ። ፊልድ ማርሻል ትማሊ ኣብ ዘስምዕዎ መደረ፣ መራሕትን ኣባላትን ሓይሊ ባሕሪ ድሕሪ 33 ዓመታት ጸጸት ዘስዕር ሓይሊ ኮይንኩም ብምምጻእኩም እንቋዕ ደስ በለኩም፣ ኣብ ዝኾነ እዋን ኣብ ባሕሪ ቦታኹም ንምሓዝ ድሉዋት ኩኑ ክብሉ ተዛሪቦም። ፊልድ ማርሻል ወሲኾም፣ ግዙፍን ቅዉምን ዝኾነ ዋና ቤት ጽሕፈት ሓይልታት ባሕሪ ሪፎርም ምክልኻል ብጽንዓት ክትግበር ምኽኣሉን ሃገራዊ ረብሓ ኢትዮጵያ ዘውሕሱ ትካላት ክህነጹ ምኽኣሎምን ብቕዓት ዘረጋግጽ እዩ ክብሉ ገሊጾም። እቲ ቀደም ዝነበረ ሓይሊ ባሕሪ ኢትዮጵያ ካብ ዝፈርስ ልዕሊ 30 ዓመት ሓሊፍዎ ኣሎ። እቲ ሓይሊ ባሕሪ ብ1948 ዓመተ ምህረት ናይ ኢትዮጵያ ሮያል ሓይሊ ባሕሪ፣ ናይ ቀደም ሃይለ ስላሴ ሓይሊ ባሕሪ ዝብል ወግዓዊ ስም ተዋሂብዎ፣ ቀዋሚ ወታደራዊ መዓስከሩን ኣብ ምጽዋዕ ገይሩ ዝተጣየሸ ምንባሩ መዛግብቲ ታሪኽ የርድኡ። በቲ እዋን እቲ ዋና መእዘዚኡ ገይሩ ዝነበረ ኣዲስ ኣበባን ምጽዋዕን ነይሩ። በዚ እዋን እቲ ሓይሊ ባሕሪ ኣብ ዝነበሮ ኣወዳድባ ናይ ናቭል መኳንንቲ መሰልጠኒ ኮሌጅ ኣብ ኣስመራ፣ ናይ ዳይቪንግ መሰልጠኒ ኮሌጅ ኣብ ምጽዋዕ፣ ናይ ፍሉይ ኮማንዶ ኣሃዱ መሰልጠኒ ኮሌጅ ኣብ ዓሰብን ኣብ ኣስመራን፣ ናይ ሓይሊ ባሕሪ መራኽብን ጽገናን ኮሌጅን ኣብ ቀይሕ ባሕሪ ደሴታትን ዳህላክን ክጣየሽ ገይሩ ምንባሩ እቶም ናይ ቀደም መዛግብቲ ታሪኽ የመልክቱ። ብዙሓት ናይ ሓይሊ ባሕሪ ክኢላታትን ኣብ ሮያል ኖርዌጅያን ሓይሊ ባሕሪ ኮሌጅ፣ ኣብ ብሪቲሽ ሮያል ሓይሊ ባሕሪ ኮሌጅ፣ ኣብ ጣልያን ናቫል ኣካዳሚ፣ ኣብ ኣሜሪካ ናቫል ኣካዳሚ፣ ኣብ ሶቪየት ናቫል ኣቪዬሽንን ካብ ካልኦት ስሙያት ናይ ሓይሊ ባሕሪ መኮነናትን ኣካዳሚ ክስልጥኑ ተገይሩ ነይሩ። ብመርከባትን ብጀላቡን እውን ክጠናኸሩ ዝተገበረ ሓይሊ ባሕሪ ዝፈረሰ፣ እቶም ናይ ሽዑ ተዋጋእቲ ኤርትራ ንኤርትራ፣ ከምኡ እውን እቲ ቀደም ገዛኢ ዝነበረ ፓርቲ ኢህወደግ ዕጡቓትን ንኢትዮጵያ ተቆጻጺርዎ መንግስቲ ኣብ ዝቖመሉ እዋን ነይሩ። ኤርትራ ሃገር ኮይና ምስ ተገንጸለት ድማ ካብ 1000 ኪሎ ሜትር ንላዕሊ ርሕቐት ዘለዎ ናይ ቀይሕ ባሕሪ ክፋል ምስ ክልተ ወደባት ሓዊሱ ትሕዝ ካብ ዝኾነትሉ ኩነታት ተፈጢሩ። ካብኡ ንደሓር ብፍሉይ ጉዳይ ዓሰብ ብብዙሓት መዳያት ኣከራኻሪ ኮይኑ። ብዛዕባ እዚ ዝተፈላለዩ መጽሓፍትን ጽሑፋትን ክወጹ ጸኒሖም እዮም። በቲ እዋን ኤርትራ ምስ ተገንጸለት ብዘይተነጸረ ስምምዕ ኢትዮ ኤርትራ ኢትዮጵያ ንወደብ ዓሰብ ክትጥቀም ምንባራ ይፍለጥ። ይኹን እምበር ብዙሕ ከይጸንሐ ናይ ክልቲኤን ሃገራት ናይ ዶብ ውግእ ምፍጣሩ ተኸቲሉ ኢትዮጵያ ናይ ወደብ ኣገልግሎት ሎሚ እውን ናብ ትጥቀመሉ ናብ ጅቡቲ ወደብ ዜራ። በቲ እዋን እቲ ቁጽሪ ህዝቢ ኢትዮጵያ ኣስታት 50 ሚልዮን ነይሩ። ሎሚ ድማ ካብ 100 ሚልዮን ንላዕሊ ኮይኑ ኣሎ። ኣብ ዓለም ሕዚ ኢትዮጵያ ሓዊሱ 44 ሃገራት ወደብ ኣልባ ወይ ወደብ ዘይብለን ምዃነን ሓበሬታ የመልክት። እንተኾነ ግና ኢትዮጵያ ፍልይ ዝገብርዋ ምኽንያታት ኣለዉ። ኣብ ዓለም ንኣህጉራዊ ባሕርታት ኣዝዩ ቀረባ ኮይኑ ሰፊሕ መሬት ሒዛ ልዕሊ 100 ሚልዮን ህዝቢ ሒዛ ወደብ ኣልባ ዝኾነትሉ እንኮ ሃገር ኢትዮጵያ እያ። ሻዕብያ ብዛዕባ እቲ ናይ ዝቐረበ እዋን መደረ ቀዳማይ ሚኒስተር ጀነራላትን ምላሽ ሂቡ። በቲ ብሃገራዊ ቴሌቪዥን ዝቐረበ መግለጺ ኤርትራ ንዓና ከም ጸገም ኢትዮጵያ ምርኣይ ብስም ባንዴራ ሉዓላውነት ዝቐረበ ናይ ሓሰኻ ንብዓት እዩ ክብል ገሊጹ። ኣብ ዝሓለፉ ኣዋርሕ ኤርትራ ንዕቤት ኢትዮጵያ ኮነ ካሊእ ሃገራት ንምዕንቃጽ ትሰርሕ እያ ዝብል ዘመተ ብመሰረት ኣንጻር ክውንነት ኣዋጅ ፖሊሲ ኤርትራ እዩ ክብል ሓቲቱ። ሻዕብያ ነቲ ዝቐረበሉ መግለጺታት ዝሃነጽዎ ኣብ ርእሶም ዘይተኣማመንሉ ሰባት እዮም ክብሉ ሓቢሩ። ፖለቲካዊ ሽቶ ንምውቃዕን ኣብ ውሽጢ ዝተፈጠረ ድኽመት ሰበብ ንምፍጣርን እቲ ጸገም ናይ ወጻኢ ጸላኢ ዝመጾ ከም ዝኾነ ጌርካ ንምቕራብ ዝተገብረ ዝተቓልዐ ስራሕ እዩ ኢሉ። ኣብ መወዳእታ ድማ ነቲ ልሙድ ናይ ባዕልና ኣይንህብን ናይ ሰብ ኣይንምነን ዝብል መደረ ኢሳያስ ኣፈወርቂ ጠቒሱ ኣይንፈቅድን ክብል ገሊጹ ኣሎ። እቲ ናይ ወደብ ባሕሪ ስምምዕ ኣብ ኣዲስ ኣበባ ዝፈረሙ ነበር ፕሬዚዳንት ሶማሊላንድ ብዛዕባ እቲ ዝርርብ ዘመሓላልፍዎ መልእኽቲ ኣዘራራቢ ኮይኑ ኣሎ። እቲ ነበር ላዕለዋይ በዓል ስልጣን ኢትዮጵያ ካብቲ ናይ ወደብ ዝርርብ ምውጻእ ንሶማሊ ተዓዋቲት ገይርዋ ክብሉ ተዛሪቦም። ሙሴ ቢሕ ነበር ፕሬዚዳንት ሶማሊላንድ ኢትዮጵያ ሶማሊላንድን ዝፈረሞ ስምምዕ ወደብ ባሕሪ ተኣሳሲሩ ኣብ መንጎ ኢትዮጵያን ሶማሊላንድን ሶማልያን ብዝተፈጠረ ውጥረት ሶማልያ ተዓዋቲት ኮይና ኣላ ክብሉ ምስ ሶማሊላንድ ክሮንኪል ዝተባህለ ምንጪ ዜና ኣብ ዝግበር ቃለ መሕተት ምዝራቦም እቲ ምንጪ ዜና ጸብጺቡ። ሶማሊላንድ እቲ ናይ ወደብ ባሕሪ ስምምዕ ተግባራዊ ንምግባር ድልውቲ ምንባራ ዝገለጹ ቢሕ፣ ኢትዮጵያ ግና ነቲ ስምምዕ ተግባራዊ ኣብ ምግባር ንቕድሚት ክትስጉም ከይከኣለት ተሪፋ ኣላ ክብሉ ተዛሪቦም። ኣቶ ቢሕን ቀዳማይ ሚኒስትር ኣብይ ኣሕመድን በቲ ስምምዕ ተኸቲሉ ክኽሰት ብዝኽእል ናይ ወጻኢ ጸቕጥታት ቀሊሎም ከይርእይዎ በቲ እዋን እቲ ክመጽእ ዝኽእል ጽዕንቶ ኣብ መደቦም ከም ዘየእትውዎ ተዛሪቦም ተባሂሉ። ኢትዮጵያ ነቲ ስምምዕ ተግባራዊ እትገብሮ ናይ ሕብረት ኣፍሪካ መቐመጢኣ ክተጥፍእ ከም ትኽእል እውን መጠንቀቕታታት በጺሕዎ ምንባሩ ቢሕ ምግላጾም ጸብጻባት ይሕብሩ። ሕብረት ኣፍሪካ፣ ዓረብ ሊግን ውድብ እስላማዊ ምትሕብባርን ነቲ ስምምዕ ብዝምልከት ኣብ ጎኒ ሶማሊ ብምዃኖም ብፍላይ ሃገራዊ ዓረብ ዝፈጥርዎ ከቢድ ጽዕንቶ ነቲ ስምምዕ ተግባራዊ ከይኸውን ክዓግት ከም ዝኽእል ምዝራቦም ናይ ሶማልያ ጋርዲያን ሓዊሱ ካልኦት ጸብጻባት እውን የመልክቱ። ኢትዮጵያን ሶማሊላንድን ካብ ሓደ ዓመትን ፍርቅን ኣቐዲመን ዝፈረምኦ ስምምዕ ወደብ ባሕሪ ሶማሊላንድ ኣብ ግምግም ቀይሕ ባሕሪ ንሓይሊ ባሕሪ ኢትዮጵያ መዓስከር ዝሃንጹ ቦታታት ከም እትህብን ኢትዮጵያ ድማ ኣብ ክንድኡ ንሶማሊላንድ ከም ሃገር ኣፍልጦ ከም እትህብ ዝሕብር ነይሩ። ኢትዮጵያ ሶማሊ በዚ ስምምዕ ምኽንያት ኣብ ከቢድ ውጥረት ከም ዝኣተወት ንድሕሪት ደንጉዮም ሸምጋላይነት ቱርኪ ኣብ ኣንካራ ኣብ ዝተገበረ ዘተ ጸገማት ንምፍታሕ ዝኽእል ስምምዕ ምብጽሐን ይዝከር። በቲ ኣብ ኣንካራ ዝተገበረ ስምምዕ መሰረት ሶማሊ ኣብ ልኡኽ ሕብረት ኣፍሪካ ኣብ ሃገራት ዝዋፈሩ ናይ ኢትዮጵያ ወታደራዊ መስዋእቲ ኣፍልጦ ትህብ። ካብዚ ብተወሳኺ እቲ ስምምዕ ናይ ሶማሊ ግዝኣታዊ ሓድነት ብዝኸበረ ኩነታት ኢትዮጵያ እሙን ናይ ባሕሪ መተሓላለፊ ምርካብ ዘለዎ ብዙሕ መዳይ ረብሓ ክልቲኤን ሃገራት ኣፍልጦ ይህባ ክብል ይገልጽ። ብዛዕባ ጉዳይ ግድብን ኣብ ዓለም ዓረብ ዝተፈጠረ ጻዕጻዕታ። 14 ዓመታት ኣብ ህንጸት ዝጸንሐ ዓብዪ ግድብ ህዳሴ ኣብ ዝመልእ ረቡዕ ጓሚን 4 ክምረቕ ኮይኑ፣ እዚ ናይ ምረቓ ግዜኡ ምፍላጡን እቲ መዓልታት ምቕራቡን ንናይ ግብጽን ዓለም ዓረብያን ሚድያታት ኣጥቢቑ ሒዝዎ ኣሎ። ኩሉ ነገር ጉዳያት ግድብ ኮይኑ ኣሎ። ናይ ዓለም ዓረብን ግብጽን ጋዜጠኛታትን ቴሌቪዥን፣ ሬድዮ ጣብያታትን ዝተፈላለዩ ማሕበራዊ መራኸብታት ናይ ሰሙን ናይ ዕለት ወሬኦም ጉዳይ ግድብ ኢትዮጵያ ኮይኑ ተራእዩ ኣሎ። ግብጺ ኣብ ሓደጋ ክትወድቕ እያ፣ ብጉዳያት ኣባይ ኢትዮጵያ ኣብ ልዕሊ ግብጺ፣ ኢትዮጵያ ብጉዳይ ህዳሴ ግድብን ኣይትቆምን እያ፣ ካልኦትን ግድባት እውን ክትሃንጽ እያ፣ ግድብ ተወዲኡ ማለት ዝርርብ ደው ክብል ኣለዎ ማለት ኣይኮነን ዝብሉ ካልኦት ተመሳሰልቲ ሓሳባትን ኣብ ዝጋወሐሉ ዘሎ ትንተናታት ይርከብ። ንሕና እውን ምስኦም ኢና። ኣብ ኢትዮጵያ ዓብዪ ግድብ ህዳሴ ንምምራቕ ክልተ መዓልታት ጥራይ ተሪፍወን። ሩስያ ኣብ ዩክሬን ብዘውረደቶ ግዙፍ ናይ ኣየር መጥቃዕቲ ኣብ ማእከል ኬቭ ዝርከባ ናይ መንግስቲ ቤት ጽሕፈት ኣጥቂዓ። ፕሬዚዳንት ዘለንስኪ ሎሚ ብልዕሊ 800 ድሮናት 13 ሚሳይላት ተደብዲብና ኢሎም። ሩስያ ትማሊ ምሸት ብዝፈጸመቶ መጥቃዕቲ ኣብ ማእከላይ ኬቭ ዝርከብ ካቢኔ ሚኒስተር ዩክሬን ዝቕመጠሉ ግዙፍ ህንጻ ቤተ መንግስቲ ሽቶ መጥቃዕቲ ካብ ዝገበረቶ እዚ ናይ መጀመርያ እዩ። ነቲ መጥቃዕቲ ስዒቡ ካብቲ ዝተጎድአ ህንጻ ዝተሓወሶ ሃልሃልታ ሓዊ ክወጽእ ከሎ ከም ዝተራእየ ናይ ፈረንሳይ ዜና ኣገልግሎት ሓቢሩ። ብተኸታታሊ ድሮን መጥቃዕትታትን ሰማይ ጠቀስ ህንጻታትን ሽቶ ከም ዝተገበሩ ናይ ህጹጽ ኣገልግሎት እታ ሃገር ሓቢሩ። ክልተ ሰባት ክሞቱ እንከለዉ ሓደ ካብኣቶም ህጻን ከም ዝኾነ ንስድራ ቤት መወቲ ጽንዓት ይሃብ ክብል ፕሬዚዳንት ዘለንስኪ ገሊጹ። ብተወሳኺ ኣብቲ ኣብ ኬቭ ዝርከብ ህንጻ ካቢኔ ሚኒስተራት ዝወረደ መጥቃዕቲ ናሕሱ ከም ዝተቓጸለ ኣረጋጊጹ። ብመሰረት መግለጺ ዘለንስኪ ሩስያ ናብ ዩክሬን ዝለኣኸቶም ድሮናት ብበዝሒ ካብ ዝኾኑ እዋናት ንላዕሊ ዝበዝሑ እዮም። ከተማ ሩስያ ሞስኮ ክመጹ 100% ጸጥታ ውሕስነት ከም ዝሃቦም ተዛሪቦም ነይሮም። ዩክሬን ናብ ሞስኮ ከይዱ ክትዛረብ ዝብል ናይ ፑቲን ዕድመ ከም ዘይቕበልዎ ቅድሚ ገለጻ ምንባራ ይዝከር። ዘለንስኪ ካብኡ መልሲ ፑቲን ናብ ኬቭ ይመጹ ክብሉ ተሰሚዖም። ሞስኮ ከተማ እኳ እንተኾነት ኬቭ እውን ኣማራጺ መራኸቢ ቦታ እያ ኢሎም። ዘለንስኪ ፑቲን ናብ ኬቭ ይመጹ ዝበሉ ቀዳም ምስ ናይ ኣሜሪካ ማዕኸን ዜና ABC ኒውስ ኣብ ዝገበርዎ ቃለ መሕተት እዩ። እቲ ናይ ዩክሬን መራሒ ናብ ሞስኮ ከይዶም ዘይዛረብሉ ምኽንያት እውን ኣነጺሮም። ሩስያ ንሃገረይ ብቦምብ እናደብደበት ኣብ ዝኾነትሉ እዋን ኣነ ናብ ዋና ከተማ ናይ ሽበራዊ ከይደ ክዛረብ ኣይኽእልን እየ ኢሎም። እዚ ናይ ፑቲን ዝቐረበሉ ሓሳብ ንዝርርብ ንምድንጓይን ንምብልሻውን ዝተገበረ ታክቲክ እዩ ኢሎም። ሃገረይ በይና መዓልቲ ብሚሳይላት እናተወቕዐት ናብ ዋና ከተማ ሽበራዊ ከይደ ኣይዛረብን እየ ኢሎም። እዚ ፑቲን ብዝግባእ ይርድኦ እዩ ክብሉ እውን ወሲኾም። ዘለንስኪ ንፑቲን ምእማን ከቢድ እዩ ክብሉ ተሰሚዖም። ኩሉ ግዜ ዝጻወቶ ጸወታ ኣሎ ኢሎም። ዘለንስኪ ምስ ፑቲን ገጽ ንገጽ ንምርኻብ ናይ ተኹሲ ደው ምባል ስምምዕ ንምግባር ብተደጋጋሚ ጻውዒት ምግባሮም ይዝከር። እንተወሓደ ሸውዓተ ሃገራት ነቲ ናይ ክልቲኤን መራሕቲ ዝርርብ ክዳሎ ዕድመ ኣቕሪበን ኣለዋ። ካብዚኦም ማእከል ቱርክን ካልኦትን ሰለስተ ናይ ገልፍ ሃገራት ምህላዎም እቲ ጸብጻብ የመልክት።